سلام كبرات تخاتلتي داسني اكسترا نحجاب استدالو علتا وزيناتات سودان حدشت فوليات حيلتات نابدو بإثيوبيا مسدادا اب كل امحارا امونغو اورومون امحاران زغاطمي عليتاو غونصي شمالبان حنصاصن زنبرو ኤርትራውያን ስደተኛታት ኣብ ሸራሮ ዘሎ ኩነታትን ዝምልከት ዝወጽ ሓበሬታ ካልእን ዘደህስስ ዜናታት ሒዘልኩም መጽየለኹ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ መንጎ ሱዳንን ኢትዮጵያን ዘሎ ናይ ዶብ መስሓብ ገና መዕለብ ዘይረኸበ ከምኡኸ ክልቲአን ሃገራት እቲ በኣልፋ ሸቓ ተባሂሉ ዝጽዋዕ ከባቢ መሬተይ ይብልኦ ዘለዋ ብምዃንን እዘን ሃገራት ገና ኣብ ተፋነን ኣብ ዘለዋሉ ግዜ ሱዳን ሕጂ ናብቲ ምስ ኢትዮጵያ ዘዳውባ ከባቢታት ፍሉያት ሓይልታት ክትሰድድ ወሲና ከም ዘላ ኣፍሊጣ። ትማሊ ሓላፊ ልኡላዊ ቤት ምኽሪ ሱዳን ዝኾነ ዓብደልፈታሕ አልቡርሃን ምስ ምክትሉ መሐመድ ሐምዳን ዶግሎ ብምዃን ሓይልታት ቁልጡፍ ሓገዝ ተባሂሎም ዝጽውዑ ብሕሜት ዝምርሑ ብልሙድ ድማ ጃንጃዊት ተባሂሎም ዝጽውዑ ፍሉያት ሓይልታት ናብቲ ምስ ኢትዮጵያ ዘዳውብ ዘሎ ከባቢታት ክኸዱ ናይ ምፍናው መስርሕ ገይሮምሎም ኣለዉ። እዞም ብልሙድ ጃንጃዊት ተባሂሎም ዝጽውዑ ሓይልታት ኣብ ግዜ መሪሕነት ዑመር አልበሺር ኣብ ዳርፎር ዓሌት ናይ ምጽናት ተግባራት ፈጺሞም እዮም ዝብል ክስታት ዝቐርበሎም ኮይኑ ኣብዚ እዋን ከ ኣብ ሱዳን ካብቶም ብፍሉይ ዝተዋሃሃዱ ሓይልታት ብምዃን ኣብ መሪሕነት እቲ ሃገር ቀንዲ ተዋሳእቲ እዮም ዘለዉ። ሓንቲ ሱዳን ቴሌቪዥን እትበሃል ማዕከን ዜና ሱዳን ከ ኣብ ዝቐረበ መዓልታት ኣስታት 3000 ዝኾኑ ሓደሽቲ ሓይልታት ቁልጡፍ ሓገዝ ከም ዝተመረቑ ጀነራል ዓብዱልፈታሕ አልቡርሃን ከ እቶም ሓይልታትን መራሒኦም ሕሜትን ኣብቲ ንእስላማዊ ሚሊታራዊ መሪሕነት ዑመር አልበሺር ንምእላይ ዝተገብረ ህዝባዊ ሰውራ ዓበ ኣበርክቶ ከም ዝገበሩን ኣብ ዲሞክራሲ እቲ ሃገር እጃም ክህልዎም ከም ዝኾነን ብምግላጽ ኣገዳስነት እቶም ሓይልታት ይገሊጹ። ሕጂ ከ እዞም ሓይልታት መሬት ሱዳን ንምሕላው ንምምላስን ናብቲ ምስ ኢትዮጵያ ዘዳውብ ከባቢታት ተላኢኾም ከም ዘለዉ ይግለጽ ኣሎ። ኣብ ውሽጢ ክልል ኣምሓራ ኣብ ዝርከብ ዞባ ሰሜን ሽዋ ኣጣየ ኣብ ዝበሃል ቦታ ከምኡ ድማ ኣብቲ ክልል ፍሉይ ዞባ ብሄረሰብ ኦሮሞ ጀሌ ጥሙጋ ኣብ ዝበሃል ከባቢታት ኣብ ልዕሊ ሰላማውያን ሰባት ዝተፈጸመ መጥቃዕቲ ሓደገኛን ከቢድ ገበነን ክብል መንግስቲ ክልል ኣምሓራ መግለጺ ኣውፅኡ። ኣብቲ ትማሊ ዝተዘርግሐ ኣሰቃቂ ደረቕን ተንቀሳቐስን ስእልታት ኣብቲ ከባቢ ሕሙማት ሒዛ ተንቀሳቐስ ዝነበረት ኣምቡላንስ መጥቃዕቲ ምስ ወረዳ እቶም ኣብኣ ዝነበሩ ሕሙማትን መራሒኣን ተቐቲሎም ኣብ ጽርግያ ክድርበዩ እንከለዉ ኣብቲ ከባቢ ከኣ መንጎ ዝተፈላለየ ብሄር ዘለዎም ነበርቲ ግጭት ተፈጢሩ ኣብ ልዕሊ ህይወት እውን ጉድኣት ክወርድ እዩ ተራእዩ። ነዚ ኣመልኪቱ ድማ ምክትል ኣመሓዳሪ ናይቲ ከባቢ ሰሎሙን ኣልታየ ክሳብ ቀዳም ንግሆ 3 ሰባት ከም ዝሞቱ ክገልጽ እንከሎ ቁጽሪ መወቲ ግና ካብኡ ንላዕሊ ክኸውን ከም ዝኽእል ገሊጹ። ከም መግለጺ እዛ ኣመሓዳሪ ከኣ ድሕርቲ ዝነበረ ግጭት ብዓበይቲ ዓዲ ዕርቂ ተፈጢሩ ከብቅዕ ሓረስቶት ይሕዝዎ ኢልካ ብዘይግመት ዕጥቅታት ተሓጊዞም ገለ ዕጡቓት መጥቃዕቲ ከም ዝፈጸሙ ይከሲሱ። ክሳብ ሕጂ ተዘርጊሑ ኣብ ዘሎ ተንቀሳቐስን ደረቕን ስእሊ ድማ ብጀካ ሰላማውያን ሰባት ካብ ኣባላት ፍሉይ ሓይሊ ኣምሓራ እውን ህይወቶም ዝሰኣኑ ወተሃደራት ከም ዘለዉ ይዝርአ። ነዚ ኣብ መንጎ ተወለድቲ ኦሮሞን ኣምሓራን ኣጋጢሙ ዘሎ ዓሌታዊ ጎንፂ ኣመልኪቱ ብወገን ፌደራል መንግስቲ ዝወፀ መግለፂ እኳ እንተዘየለ ሰበስልጣን ክልል ኣምሓራ ግና ንጉጅለ ኦነግን ንዕኡ ዝመስሉ ተሓባበርቱን ነቶም ብዕርቂ ዝተወድኡ ጉዳያት ምኽንያት ገይሮም መጥቃዕቲ ፈጺሞም ክብሉ እዮም ዝኸሱ ዘለዉ። ሓደ ኖርዌይ ሪፊጂ ካውንስል ተባሂሉ ዝጽዋዕ ስደተኛታት ኣብ ምሕጋዝ ዝነጥፍ ከምኡ ድማ ኣብ ሽመልባን ሕንጻጽን ዝነበሩ ኤርትራውያን ስደተኛታት ቀንዲ ሓጋዚ ዝነበረ ናይ ግብረ ሰናይ ዓለም ለኻዊ ውድብ ብመንገዲ ሓላፊኡ ጃን ኤገላንድ ገይሩ ዘርጊሕዎ ኣብ ዘሎ ሓበሬታ ኣብ ከተማ ሸራሮ ዘሎ ኩነታት ኣዝዩ ጽንኩር ከም ዝኾነ መዓልታዊ ናብቲ ከባቢ ዝስደዱ ስድራ ቤታት ይመጹ እኳ እንተሃለዉ ንሰሙናት ዝኸውን ዝኾነ ሰብኣዊ ሓገዝ ስለ ዘይተቐረበሎም መድሃኒት መግብን ማይን ኣብ ምጽንቃቕ በፂሑ ከም ዘሎ እቲ ህዝቢ ኸኣ ሰብኣዊ ሓገዝ እንድሕር ዘይረኺቡ ህይወቱ ክስእን ከም ዝኽእል ያጠንቂቑ። በጀካዚ እዚ ናይ ግብረ ሰናይ ትካል ዘርጊሕዎ ኣብ ዘሎ ጸብጻብ ናብቲ ከባቢ ካብ ዓመፅ ቅትለትን ምዝራፍን ዘምለጠ ህዝቢ ብብዝሒ ይመጹ ከም ዘለዉ ስደተኛታት ከኣ ኣብ ዝተፈላለየ ቦታታት ተሓቢኦም ከም ዘለዉ ድሕሪ ምግላጽ ናብቲ ኣስታት 33,000 ኤርትራውያን ስደተኛታት ዝነበሮ ማዓስከራት ሕንጻጽን ሽመልባን ከም ዝበጽሐ ኣብኡ ከኣ ሕጂ ዝኾነ ይኹን ኤርትራዊ ስደተኛ ከም ዘየለ እቶም ስደተኛታት ከኣ ገሊኦም ናብ ውሑስ ቦታ ዝሃደሙ ገሊኦም ናብ ውሑስ ቦታ ዝተወስዱ ገሊኦም ድማ ብግዴታ ናብ ኤርትራ ክምለሱ እንኮ ምርጫ ዝነበሮም ከም ዝኾኑ ኣብዚ እዋን ከኣቲ ማዓስከራት ዝኾነ ኤርትራዊ ስደተኛ ከም ዘይብሉ ግን ካብ ምዕራብ ትግራይ ተፈናቂሎም ዝመጹ ኣስታት 3000 ህዝቢ ኣብ ማዓስከር ሽመልባ ተኣኪቦም ከም ዘለዉ ገሊጹ።
بإلكتريك ጥራይ ዝሰርሓት ቴስላ ዝበሃላ መካይን ኣሜሪካ ኣብ ቻይና ንስለላ የገልግላ ኣለዋ ዝብል ዘረባታት ኢሎን ማስክ ነፂግዎ። ሓላፊ ኣሜሪካዊ ኩባንያ ቴስላ ዝኾነ ኢሎን ማስክ እተን ትካሉ ዘፍርየን መካይን እንተደኣ ኣብ ቻይና ንምስላል ኣገልጊለን ኮይነን ዕጨን ምዕፃው ምዃኑ ብምግላጽ እዩ ነቲ ዝቐርብ ዘሎ ክስታት ነፂግዎ። እቲ ሓላፊ ነዚ ክብል ዝተገደደ ሓይሊ ምክልኻል ቻይና መካይን ቴስላ ናብ ማዓስከራትን ትካላቱን ከይኣትዋ ከልኪሉ ዝብል ጸብጻብ ድሕሪ ምውፁእ እዩ። ሓይሊ ምክልኻል ቻይና በቲ ኣብ መካይን ቴስላ ዘተገጥመ ካሜራታት ዝእከብ ሓበሬታ ከም ዘሰክፎ ገሊጹ ነይሩ እዩ። ብኤሌክትሪክ ዝሰርሓ መካይን ቴስላ ካብ ኣሜሪካ ብምቕጻል ኣብ ቻይና ዓቢ ዕዳጋ ዘለወን ኮይነን ኣብ 2020 እቲ ኩባንያ ካብ ዘካየዶ ዓለም ለኻዊ መሸጣታት እቲ ርብዒ ካብ ቻይና ከም ዝነበረ እዩ ዝግለጽ። ዝሓለፈ ቀዳም ኣብ ሓደ ቻይናዊ ናይ ንግዲ መድረኽ ተረኺቡ ዝተዛረበ ኢሎን ማስክ ሓደ ትካል እንተደኣ ንካልእ መንግስቲ ዝስልል ኮይኑ ሳዕቤኑ ከቢድ እዩ። ንሕና ሓበሬታታት ብምስጢር ክንዕቅብ ምኽንያት ኣለና። ቴስላ ኣብ ቻይና ኾነ ኣብ ካልእ ዝኾነ ይኹን ቦታ እንተደኣ ንስለላ ኣብ ጥቕሚ ውዒሉ ትካልና ክዕፆ እዩ ክብል ተዛሪቡ። ቻይና ዓበይቲ ኩባንያታት ኣሜሪካ ኣብ ሃገራ ምህላወን ባህ ዘይብለን ኮይኑ ኣሜሪካ እውን ከምኡ ዓበይቲ ኩባንያታት ቻይና ኣብ ሃገራ ክህልዋ ደስ ኣይብላን እዩ። በዚ ኸኣ እዘን ክልተ ዝዓበየ ቆጠባ ዓለምና ዝውንነ ሃገራት ንዓመታት ኣብ ምሰሓብ እየን ዘለዋ። ኣብ መፈለምታ ናይዚ ሰሙን ሰብ መዚ ምምሕዳር ፕሬዚደንት ጆ ባይደን ንመጀመርታ እዋን ምስ ላዕለወ ሰብ መዚ ቻይና ተራኺቦም ኣብ ዝተዛተይሉ ግዜ ቁጥዐ ዝተሓወሰ ዝርብ ነይሩ ክበሃል እንከሎ ሓላፊ ትካል ቴስላ ዝኾነ ኢሎን ማስክ ኣብ መንጎ ኣሜሪካን ቻይና ምትእማን ክሰፍን ኣለዎ ክብል ይገሊጹ። ከም ዝዝከር ፕሬዚደንት ኣሜሪካ ነበር ዶናልድ ትራምፕ ቲክቶክ ዝበሃል ማሕበራዊ መራኸቢ ካብ ተጠቀምቲ ዝእክቦ ሓበሬታ ንመንግስቲ ቻይና ኣሕሊፉ ክህብ ይኽእል ብዝብል ስግኣት ኣብ ኣሜሪካ ከም ዝእግዶ ኣፈራሪሑ ነይሩ እዩ። ኣብ ኡጋንዳ ኣብ ሓደ ፍሉጥ ሃገራዊ ሕዛእቲ 6 ኣናብስ መይቶም ተረኺቦም። እቲ ቅትለት ብመርዚ ዝተፈጸመ ክኸውን ከም ዝኽእል እውን ይሕበር ኣሎ። እቶም ኣብ ሃገራዊ ሕዛእቲ ንግስቲ ኤልሳቤት መይቶም ዝተረኽቡ ኣናብስ ኢዶምን ርእሶምን ተቆራሪጹ ኣካላቶም ተዘርዚሩ ከም ዝተረኽበ ሰብ መዚ ሓቢሮም። ትካል እንስሳታት ዘገዳም ኡጋንዳ ጠንቂ እቲ ክስተት ዘይሕጋዊ ሃድን እንስሳታት ዘገዳም ዘይኮነሉ ምኽንያት የለን ድሕሪ ምባል ኣብዚ እዋን ሞት ናይቶም ኣናብስ ንምፅራይ ምስ ተሓለቕቲ ተፈጥሮ ኮይኖም ይሰርሑ ከም ዘለዉ ሓቢሩ። እዞም መይቶም ዝተረኽቡ ኣናብስ ዓበይቲ ኣግራብ ብምድያብ ዝፍለጡ ኮይኖም ሓላፊ ትካል ርክብ ህዝብን እንስሳታትን ዘገዳም ኡጋንዳ በሺር ሓንጂ ኣብ ዘውፅኦ መግለጺ በቲ ቅትለት ኣዝዩ ከም ዝሓዘነ ድሕሪ ምግላጹ ትካልና ቅትለት እቶም እንስሳታት ዘገዳም ኣዝዩ ዝኹንኖ ምክንያቱ ንቱሪዝማዊ ረብሓ ስለ ዝጎድእ ጥራይ ዘይኮነ ኣታውን ማሕበራዊ ስራሓትን እውን ኣዝዩ ብኣሉታ ዝጸሉ ፍጻመ ብምዃኑ እዩ ክብል ተዛሪቡ። ቅድሚ ሕጂ ኣብዚ ንግስቲ ኤልሳቤት ዝበሃል ሃገራዊ ሕዛእቲ ብመርዚ ኣናብስ መቕታል ተደጋጊሙ ዘጋጠመ ፍጻመ ከም ዝኾነ ይዝነገር። ኣብ 2018 11 ኣናብስ ተመሪዞም ምማቶም ዝዝከር ኮይኑ ኣብ 2010 እውን ካልኦት 5 ኣናብስ ብተመሳሳሊ መንገዲ ሞይቶም ተረኺቦም ነይሮም እዮም። ቱሪዝም ተፈጥሮ ኣብ ቆጠባ ኡጋንዳ ዓቢ ጽልዋ ዘለዎን ኣስታት 10 ሚእታዊት ከም ዝሽፍንን ይዝረብ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።